سلام كبران تخطاتلتنا كما يكنيهم أبزا ملكعتن تهرافيتن إيرترانا تزنتو زينة صف تاريخي زلهم كابون أبو مريتن بحرن إيرترا نمقبات كبلو دبوباوان سألاتنا قبل علهز بإيرترا زورد وقفعتات ماليا يبولون كم محيور كساب أسكحكاحي جاملاو هلكيت أبا ما يتعدتاتنا بزنقف عنيتات تفتسم اللايم خننبر إدنا أتاميرنا سقايبلنان هزب إيرترا كم حنتت مرتمادو بحدنت تتاميرنا نسألاتنا حننا فدينات رح زيكونه نتا النبهجانا صنتنان لولاونتنان مسوات خفيلنا الرقاقسناينا نصد مايو تزعبي طموحنا قال خابتي سرعتات إثيوبيا عبلع الهزبنا زفتموز نبور قفعتات كم تلومي إسرائيل عبلع الفلسطيموان بالماما قل عصبيتي يبولو هصانات بخبت تبرتات النفرتن ببومباتاتن مسناتي زنبرام لومي صلا صفحات ناي معكنا زينا قال خابتي عبلع النصوهان زكاد قفعتات يقالعيو أبقزي قالسن ناصنتجن هزبنا إزعدلزي أي رخبون كم أصل زغونا دما سألاتنا انت داليوم بسانجان كرارون انت داليوم بمشنقوغا بغبيد برد انت داليوم بعررت اعيد رحق نزبلا عدتات دما بالماما بنفرتو وق ببنباتات نهزبنا يصنتو نبروم نلومي كبرانن كابتا نقل كامناي سألات قفعتات عبلعل سلمو هزبي إرترا استفتسمه زسكحكح كان زعبلولو تكبارات التزنتو تاريخاويت مصحف قفعي مركز بمقبار أب عراريب ناي زقوانفه حنتي كاب قفعتات سلاي التزنتو صحفينا كان أربالكم ناصنت بره كتم ببلنايا سناي مكتتال سعيد مسلمان قد تهدغني عربت أب عراريب بمحمد إدريس محمد نور درجات مرتو كم محيج كاب أدوبحا نابتكال مسلطني ممهران أسمرا تيتاي مسمتي مستي أما عسكر دندن أسمرا زغمت أكالا سنكل زمدو رخيبيوم بزعبا حلف تاريخ هوتو قلزان تسميع اللوس لزنور قدما مسؤو خينو خعللاني توكسكوام نسوغن نتفحشو تصنح قطو قرب اعتبابيلو أنوكا زفلطي بلين جن بزعبا ذات بلازر لخزانتا نكوي عثمان توكسو بلني نعثمان بشدش لكاتيت كلتشن عسر شوعتن أبس مرام سرخبكو بزعبا تازانتا كوكسو عدل رخبكو عثمان لعلو خلو بتوترو زي في الشخطا وقازل اللان تخنه نتازانتا خزانتو اللي مش جمرقن كلن تنوئيو تقيايرو قصو تتصويقو أعينتو نبعاد قاطيران رأسو كنقنق جمرا أب عميق تزتات إحلو دحر مصنحكا ندحريت ناب قدمي 3 عامتات زملس علال جمرا لي كابسمرا ناب توكور السودان وسدني تصنيحو دما كاب توكور ناب عريريب إيرترا ملسني أوانو موداتا شحنت شعاتا 285 مجمرتا شحنت شعاتا 286 يسنبرا شعوب اتا اب توكور زنبره هزبي ام رايت اوتن مغنا مشالو نكا توافيرون تنبره عثمان جن زياده خلو بزعباتا نفسو صر زنبرت ستل حفتو يشقلن يحسب النبره ستل عثمان حفتو طري زي كونت اديو ونيا زنبرت مخنياتو اديو ودش شورحن كلو مس عرفت ستل كم عبي حفتون ادين كوينيا حازيلا ان حنققه تعبياتهم بزخايو حلف كلنا حاتو قبليتو زريعة بزحت ورحي نفس صور كم زلا مسفلته كساب التحرز شقل كالكبل بهراوي زنبرام حدا معلتي اتنانستي هندبت على الكبلا مسمعن كايو افويتا زرقبا اتعللتا شوعتك زي مستدقاقمه حافتو ودغا مستقلاقلة تيسحاتون اتعللتا مستسمعه اتن كالوت احاتنا زمادون بملؤم دسبولم ستل حياويتن رهرهتن ترايزي كونت مس كلو لزبتي سلازنبرت انقع بسلام تقلاقلت زي بلا اي نبرن اتا معلتي زيادة خلقت معلتات عثمان امنا تدسيتون تفسين زو على الله علت كونت
እትህፃን ከዓ ነቶም ኣቐዲሞም ዝተወልዱ ኣሕዋቱ ክመስል ገጽታ ካብ ማህፀና ወፂኡ ኣብ ሕቑፋ ዝማመቐ ወላዲቱ እናጠመተ ፍስሓን ደስታን ዝዓሰሎ ኣተዓባብያ ክዓቢ ጀመረ። ዑስማን እውን ሸቐጥ ጀሚሩ ስለ ዝነበረ ሓንሳብ ናብ ኤርትራ ሓንሳብ ድማ ናብ ተኮር ሱዳን ምምልላስ ቀጸለ። ስተል ውላዳ ቆልዓ መንፈቕ ከይኣኸለን ከሎ እግሪ ክተክል ኣብ ዝቀራረበሉ ዝነበረ እዋን ተኮር እቲ ዝውሕል ናይ ባሕሪ ወቕቱ ተጸንቂቑ ገጽ ሓጋይ ክርኢ ከም ዝቐረበ ዘመልክት ብርቱዕ ሓሩርን ካምሲንን ይጀማምሮ ከም ዝነበረ ተዓዘበት። ኣይጸንሐን ከዓ ሃፈስታ ናይቲ ሙቐት ነቲ ብለምዒ ተጐልቢቡ ዝነበረ ሰፊሕ መሬት ኣቃጺሉ ከባድሞ ተራእየ። ሽዑ እቲ ካብ ኤርትራ ናብ ሳጊሙ ዝነበረ ህዝቢ ጠንጢንዎ ናብ ኣዶብሓ ክምለስ ጀመረ። ዑስማን ከዓ ምስቶን ካልኦት ሳገምቲ ኮይኑ ነተን 3 ኣሓቱን ደቂ ኣሓቱን ኣብ ሎሪ ዝዓይነተን መካይንን ኣግማልን ኣስቂሉ ናብ መራፊት ተበገሰ። ኣብቲ ቦታ ምስ በጽሐ ናብ ክፍሊ ምውፋር ህዝባዊ ግንባር ከደሞ ብመካይን ናብ ኣዶብሓ ክምለሱ ከም ዝደልዩ ነቶም ተጋደልቲ ሓበሮም። እቶም ናብ ኣዶብሓ ክምለሱ ዝደልዩ ሳገምቲ ብርክት ምስ በሉ ነተን ስንቂ ተጋደልቲ ጽዒነን ካብቲ ቦታ ናብ ዓረሪብ ገጸን ዝብገሳ ዝነበራ ቀፍላይ መካይን ህዝባዊ ግንባር ተዓዘብዎን እሞ ምስአን ተሳፊሮም ቀልጢፎም ኣዶብሓ ክበጽሑ ኣመናት ሓንጠዩ። ኣይጸንሑን ሃየበሉ ቀልጥፉ ኣብዚአን ተሰቕሉ ዝብል መልእኽቲ ምስ መጾም ኣብ ውሽጢ ሓፂር ግዜ ሰቦምን ንብረቶምን ጻዒኖም ናብ ኣዶብሓ ነቐሉ። ስተል ሽዑ ነቲ ኣብ ሕቑፋ ጠንቀልዕላዕ ዝብል ዝነበረ ወዲ 5 ወርሒ ዕሸል ወዳ ብብሩህ ገጽ እናጠመተት መመሊሳ ፍሽኽ በለቶም። ንሱ እውን እናተሰራሰረ ብፍሽኽ ተመለሰላ። በዚ ድማ እቲ ጉዕዞ ዝያዳ ንዓኣን ንውልዳን ደስ ዘብል ኮነ። ኣብቲ እዋን ህዝባዊ ግንባር ደጀናቱ ኣብ ሳሕል ጥራይ ዝተሓፅረ ኣይነበረን። ኣብ ውሽጢ መሬት ሱዳን ኣብ ከም በዓል መራፊት፣ ሰዋኪን፣ ጭልሕንጠ፣ በረፍን ዓጊግን እውን መናሃርያ ዝኾነኦ ሓደስቲ ማዓስከራት ደኪኑ ነበረ። ተሳፈርቲ ካብ መራፊት ነዊሕ ምስ ተጓዕዙ ኣብቲ ማዕከን ስንቂ ህዝባዊ ግንባር ዝነበረ በረፍ ዝበሃል ቦታ በጽሑ። ቁሩብ ንኽዕርፉ ድማ ኣብኡ ክሓድሩን ክውዕሉን ምዃኖም ተነግሮም። ነቲ ቦታ የማን ጸጋም እናተንቀሳቐሱ ተዓስብዎ። ቀደም ኣግባል እናወጠጡን ኣእዱግ እናኸብከቡን ክሳብ ላሕ ዝብሉ ዝመላለስሉ ዝነበሩ እዮም። ብሳላ ህዝባዊ ግንባር ኣብ ዘባን መካይን ተወጢሖም ነቲ መንገዲ ከማይ ክሰትይዎ ብምስትውዓሎም ከዓ ኣመና ደስ በሎም። ስተል ግን ነቲ ቦታ ብዙሕ ኣቓልቦ ከይገበረትሉ ንወዳ እናጥበወት ምስኡ ትዘናጋዕ ነበረት። ቀልጢፋ ኣዶብሓ ክትበጽሕ እሞ ምስ ወዳ ጸባ ጠለይ በጊዖም ክትሕንፍፍ ድማ ተሃንጠየት። ካብቲ ቦታ ክነቕሉ እንተኾይኖም ግን ንቕድም መሬት ክመሰሎም ነበሮ። እታ ዘገም ክትብል ዝወዓለት መራር ፀሓይ ምዕራብ ዶም ገየቶም። ኩሎም ንፋስ ዓዶም ከስተንፍሱ ኣመናት ሓንጠዩ። ፀሓይ ግዜ ኣኺሉ ድሙቕ ቀይሕ ባና ንድሕሪኣ ገዲፋ በትርሑቕ ኣኽራናት ሰተኸት። ብልዕሊ ጎቦታት ሃገርን ዓረሬብን ግና ከቢድ ደበና አንጠጥዩ ይረአ ነበረ። ዑስማንን ኣሓቱን ነቲ ባህርያዊ ትርኢት ምስ ተዓዘቡ ፍስህ በሉ። እቲ ብፀሓይን ዶረናን ተደዊኑ ዝወዓለ ገጾም ንእለቱ ብተስፋ ኹልዕ በለ። እቲ ጸሊም ደበና ብነጎዳ ተሰንዩ ክሰርብ ምስ ተዓዘብዎ ከዓ እሞ ብኽቱር ታሕጓስ ዝኣክል ከንቢተዮም ክሰራሰሩ ጀሚሮም። ነቲ ብፀሓይን ካምሲንን ቀምሲሎም ዘይሙስል መሲሎም ዝነበሩሉ መሬት ሱዳን ብምዝካር እቲ ነጎዳ መርሓባ እንቋዕ ናብ ዓድኹም ተመለስኩም ዝብሎም ዘሎ ኮይኑ ተሰምዖም። ሽዑ ኣብቲ ሓመዱ ቁሒሞም ዝዓበይሉ መሬት ዓዶም ክበጽሑን ጸባ ጥሪቶም ክሕንፍፉን ዝነበሮም ህንጥዩነት ሰማይ ዓረገ። ጸኒሖም ግን ስምዒታቶም ክፈራረቕ ጀመረ። እቲ ኣብ ግንቦት ኮይኑ ንምእታው ኣዝመራ ኸበስር ካብ ርሑቕ ዘግሮምሎም ዝነበረ ነጎዳ ኣስክኦም። በቲ ኣብ ቅድሚኦም ዝጽበዮም ዝነበረ መገላበጢ ዘይብሉ ሩባ ዓይተዋይ መሻይል ክሸቐሉ ጀመሩ። መንገዶም ብኡ ስለ ዝኾነ ካብ ርሑቕ ዝመጽእ ውሕጅ ውትፍ እንተይልዎም ኣብ ሓደጋ ክወድቁ ምዃኖም ርጉጽ ገበርዎ። መሬት ክጸልምት ምስ ተቐራረበ
እተናፈቀ ዶግራት ተዓሽገን ዝወዓላ መካይን ሓንሓን እናበላ ካብ ቦትአን ቦለኽ ክብላ ጀመራ ስተል ንወዲ ሓቂፋ ብጥንቃቐ ናብ ዝባንታ ዝመፀትላ መኪና ደይበት እተን ካልኦት ስድራ ቤታት ውን ናብተን ካልኦት ተሰሪዐን ዝነበራ መካይን ተመቃቐላ መካይን ኣዕና በላ ብመስርዕ ካብ በረፍ ናብ ዶባ ወገን ነቐላ ድምፀን ነቶም ብሩባ መሻይል ዝሻቐሉ ዝነበሩ ተሳፈርቲ ተስፋ ፈጠረሎም ብሰላም ናብ ዓዶም ክበጽሑ ድማ እቶም ኣቦታትን ኣዴታትን ጸሎት ዳዓ ገበሩሞ ዝውሕል ንፋስ ፈይፈይ እናበሎም ንቕድሚት ተሓንበቡ እትወዲ 5 ወርሒ ህፃን ግን ብዛዕባ ኩነታት እንዶይ ነበሮን ጥራይ ምስ ወላዲቱ ይዘናጋዕ ይጻወት ይጠቡ ይድቅስ ኮታ ኣብ ዕቕፎ ወላዲቱ ጥንቅላዕላ ይብል ኣብቲ ዘይውዳእ ዝመስል ሩባ ዓይተዋይ ነዊሕ ምስ ተጓዓዙ እታ ዝፈርሕዋ ዝነበሩ ተጋደት ካብ ጎቦታት ሃገርን ዓይገትን ዝወረደ ደርማስ ውሕጅ እናተሰራሰረ ብቅድሚኦም ደበኽበለ መራሕቲ መካይን ህይወትን ንብረትን ተሳፈርቲ ከድሕኑ ላዕልን ታሕትን በሉ ነተን መካይን ብኽንደይ ገደል ናብ ክልተ ወሰን ናይቲ ሩባ ኣጸግዕወን ዑስማንን ናሓቱን ዝነበሩዋ መኪናውን ተጻጊማ ካብ ሩባ ድሕሪ ምውፃኣ ናብ ሓደ ደንደስ ደየበት ኣይጸንሐትን ግን ውሕጅ ብታሕቲ ኣትዩ እናፈርፈረ እግራ ጠልጠላ በላ እቲ ኩነታት ንበዓል ዑስማን ራዕድን ሽበራን ፈጠረሎም መኪና ክትግንጠል ከም ዝደለየት ነይነይ ክትብል ጀመረት በዓል ዑስማን ግን ረብና በሉ ካብ ምህላል ሓሊፎም ዝብልዎን ዝገብርዎን ካለ ብልሓት ኣይነበሮምን ዑስማን ነቲ ባህርያዊ ብድሆ በኸመይ ከም ዝስገር ሓርበቶ ኣብታ መኪና 3 ኣሓቱ ምስ ደቀንን ሰብኡተንን እዮም ዝነበሩ ኣውራ ግን ናይታ ኣብ ሊጹ ዝርያ ስተል ሓፍቱን ዕሸላን ኣተሓሳሰቦ እታ መኪና ልክዓ ማእከል ባሕሪ ማዕበል ከም ዘጋጠማ ጃልባ መሰለት እቲ ውሕጅ ናእዛን ብዘደንቁር ድምፂ ተሰኒዩ ብሓያል ናህሪኡ ዝጋልብ ዝነበረ በዓል ዑስማን ኣብ ዝባንታ ክጠልሞም ደልያ ንየማነ ጸጋም ትንውነው ዝነበረት መኪና ኮይኖም ክሳብ ኣእዳዎም ዝምናዕ ንላዕሊ ኣወጣወጡ ረቢ ክምሕሮም ጸሎቶም ንምዕራግ ዘንጸላልዎም መልኣኮሞት እናኸደ ብዝኸደ ኣንታ ረቢ ሎም ኸ ብውሕጅ እናበሉ ብዓቕሊ ጽበት ክዕለውጡን ከህተፍትፉን ጀመሩ ሞቶም እናተጸበዩን ከለዉ ግን መኪና ከምግምጣል ንስክላ ብተኣምር ድሓነት ሩባ ዓይተዋይ መገላበጢ ስለ ዘይብሉ በብእዋኑ ብዙሓት ጓሳትን ጥሪትን እዩ ዝልክም ዝነበረ ኣብ ተጋደልትን ንብረትን ዘውረዶ ሓደጋውን ውሕድ ኣይነበረን ብዙሓት መካይንን ገያሾን ከም ዝለከመ ይዕለለሉ እዩ ሓደ እዋን ንኣባላት ጉጅለ ባህሊ ናይ ክፍለ ሰራዊት 52 ዝፀዓነት መኪና ኣብ ሓደ ክትወየሉ ዘይተኽእል ጸቢብ ክፋል ናይ ሩባ ውሕጅ ምስ ዓገታ ገሊኦም ዘሊሎም ህይወቶም ከድሕኑን ከለዉ ሓደ ህፃን ዝርከቦም ካልኦት ክዘሉ ዘይከኣሉ ተጋደልቲ ድማ በቲ ውሕጅ ተወሲዶም ብዘይካዚ ብዙሓት ሰባግማል ኣብቲ ሩባ መሰግማሎም ብውሕጅ ከም ዝተወስዱ ኣብቲ ከባቢ ይዝንተዩ እቲ ውሕጅ ቁሩብ ክሃድም ምስ ጀመረ መራሕቲ መካይን እንደገና መካይን ራን ኣበልወን ሕጂውን ካልእ ዝገደደ ጋሻ ውሕጅ ከይርክቦም ስለ ዝሰግኡ ካብቲ ሩባ ቀልጢፎም ክወፁ ደለዩ እቲ መንገዲ በቲ ውሕጅ ስለ ዝተበላሸወ ግን ንመካይኖም ምንቕ ምባል ኣበየን ምስ በዓል ዑስማን ተሓጋጊዞም ባህታሃታ ጸረግዎን ኣስተኻኸልዎን ቀልጢፎም ድማ ናብ ተቐንዲ ደጀን ህዝባዊ ግንባር ዝኾነት ዓረሪብ ገጾም ጉዕዞኦም ቀጸሉ ብዓበይቲ ጎቦታት ተኸቢባ ኣብ ዶብ ኤርትራን ሱዳንን ትርከብ ዓረሪብ ሽዑ ሓንቲ ካብተን ታሪኻውያን ደጀናት ህዝባዊ ግንባርያ ዝነበረት ዝተፈላለየ መሰናዓትን ጋራጅን ከዓ ተደኪኖም ነበሩ እቲ ዝዓበየ ዘመናዊ ሆስፒታል ህዝባዊ ግንባር እውን ኣብኡ ዝነበረ እታ ናብ ኤርትራን ሱዳንን እተሰጋግር ስትራቴጂካዊ ደጀን እውን ንሳ ነበረት እዛ መራኸቢ ናይ ዓበይቲ ሩባታት ዝኾነት ደጀን ብግዜ ለይቲ ካብ ሱዳን ይኹን ካብ ሜዳ ናብ ኣዛኣቱን ካብ ኣዝዋፈርን ቃፍለያት መካይን ተጋደልቲ ገያሾ ማእለያ ነበሮምን ዓረሪብ ብፍላይ እታ ኣብ እዋን ለይቲ ጅጅ ዝብል ድምፂ ጀነሬተራታ ምስተን ሓንሓን ዝብል ድምፂ መካይን
ኣፈቆዶ ሩባታትን ስንጩራታትን ዝተተኽላ ፋብሪካታትን እቶም ኣብ ኣወዛሕዛሕ ዝብሉ ተጋደልትን ህዝብን ምስተንካብን ናብን ዝመላለሳ ተሽከርከርቲ ርኢኻ ዳርጋ ርእሰ ከተማ ገድልንበር ካልእ ክትብላ እተደፍር ኣይነበረትን። በዚ ድማ ኣብ ሱዳን ይኹን ኣብ ሜዳ ዓረሪብ ዘይብል ሰብ ኣይነበረን። እቲ ኣብ ግንባራትን ድሕሪ መስመር ጸላእን ዝነበረ ተጋዳላይን እቲ ኣብ ውሽጥን ወፃእን ዝነበረ ሓፋሽ ውድቡን ምዕባለ ውድቡ ኽርኢ እንተኾይኑ ግድን እዩ ንዓረሪብ ክበጽሕ ዝግደድ። ዓረሪብ ካብቲ ሰራዊት መግዛእቲ ዓሪዱሉ ዝነበረ ግንባራት ኣመናሪሕቓ ስለ ዝነበረት ጸላእ ክበጽሓን ክቆጻጸራን ይኽእል ኢልካ ምሕሳብ ዳርጋ ሕልሚ እዩ ዝነበረ። ወጋሕታ ነቶም ካብ በረፍ ዝተበገሱ ተሳፈርቲ ነቲ ዘይውዳእ ዝመስል ነዊሕ ሩባ ዓይተዋይ ወዲኦም ኣብ ምውፋር ዓረሪብ በጽሑ። አልሐምዱሊላህ እናበሉ ካብተን መካይን ወሪዶም መውዓሊኦም ሓዙ። እተን መካይን ከዓ ከም ኣመለን ናብቲ ጽዑቕ ኣግራብን ኣብ ታሕቲ መሬት ዝተሰርሐ ጋስታትን ፋሒለን ተዓሸጋ። ሽዑ ገሊኦም ዓዶም ኣብቲ ከባቢ ብምንባሩ ንበዓል ዑስማን ተፋንዮም ብእግሮም ቀጸሉ። እቶም ዝተረፉ ግን ኣዶብሓ ክበጽሑ ናይ ሓንቲ ምሸት ጉዕዞ ተሪፍዎን ነበረ። ዑስማን 3 ኣሓቱን ደቂ ኣሓቱን ዘሟታቱን ኣብ ሓንቲ እግር ገረብ ከቢቦም ኮፍ ብምባል ብዛዕባቲ ንስክላ ዝደሓኑሉ ውሕጅ ሩባ ዓይተዋይን ብዛዕባቲ በቕድሚኦም ዝጽበዮም ዝነበረ ጉዳይ ዓዶምን ጥሪቶምን እናልዓሉ ወጃዕ በሉ። እቶም ህፃናት ድማ ነቲ ብሩህ ገጽ ኣዴታቶምን ኣቦታቶምን ምስ ጠመቱ ተሓጐሱ እሞ እናተጻወቱ ኣብ ቅድሚኦም ኒውነጆ ክብሉ ጀመሩ። በቃ ዓዶም ከኣትዉ ስለ ዝቐረቡ ኩሎም ሕጉሳትን ተስፍዋትን ነበሩ። በዓል ዑስማን ቦታኦም ክበጽሑ ናይ 1 ኪሎሜትራት ጉዕዞ ተሪፍዎም ነበረ። ካብኡ ዋላ በግማል ገይሮም እውን ዓዶም ክበጽሑ ርሑቕ ኣይኮነን። መሬት ቀልጢፉ ክመሰሎም እሞ ዱርክኺት ናይታ ዝተወልዱላ ዓዶም ክረግጹ ድማ ተሃወኹ። ግዜ ግን ገና ቅድሚ ቀትሪ ዝነበረ። ዑስማን ኣሓቱ ቡና ኣፍሊሐን ኣወል ክሰቲ ምስአን ኮፍ ኢሉ እናተጸበየ እንከሎ ሓመድ ዝበሃል ሰብኣይ ኣድሓዮ። ምስኡ ናይ ገንዘብ ሕሳብ ስለ ዝነበረ እዩ ካብታ ፈሊሓ ክትቅዳሕ ትዳሎ ዝነበረት ኣወል ቡን ዝጸውዖ። ዑስማን ድማ ነታ ጀበና እናጠመተ ብድድ ኢሉ ናብቲ ሰብኣይ ከደ። እቲ ህዝቢ ኣብ ምውፋር ዓረሪብ ሓዋ ኣጊዱ መግቢ ዳልዩን ቡኑ ፍሊሑን ብደስታ ክበልዕን ክሰትን እንከሎ ውላድ ስተልውን ከም ሰቡ ኣብቲ ተስፋ ዝዓሰሎ ሃዋሁ ምስ ተዓትዒትዎ ዝነበረ ኣጥባት ወላዲቱ ይዘናጋዕ ነበረ። ነቲ ካብ ዝኣገድዎ ሓዊ ናብ ሰማይ ዝዓርግ ዝነበረ ትኪ ግን ብዘይካ ሓደ ክልተ ሰባት ካልእ ዘቕለበሉ ኣይነበረን። ገለ ካብኣቶም ግን እቲ ትኪ ገለ ሰበብ ከየምጽኣሎም ብውሽጦም እናተሰኮፊኦም ከም ሰቦም ወጃዕ ዝብሉ ዝነበሩ። ዑስማንን ኣቶ ሓመድን ካብቲ ህዝቢ ፍንትት ኢሎም ነቲ ኣቐዲሞም ዝተኣዋወድዎ ዝነበሩ ገንዘብ እናተረኻኸቡ እንከለዉ ሃንደበት ንኸበሮ እዝኒ ዝቐድድ ድምፂ ነፈርቲ ውግእ ብደቡባዊ ወገን ተሰምዐ። እቲ ድምፂ ነቶም ዓበይቲ ኣሰንብዶም ነቶም ንኣሽቱ ድማ ኣባህረሮም። ዓረሪብ ካብቲ ርሱም ኩናት ዝካየደሉ ግንባራት ኣዝያ ዝረሓቐት ብምዃና ኣብ ግንባራት ሰሜናዊ ሳሓል ይኹን ናቕፋ ንዝካየድ ዝነበረ መረርቲ ውግኣት በቶም ተወጊኦም ዝመጽዋ ተጋደልቲ ጥራይ ኣቢሊኣ ትሰምዖ ዝነበረት። ኣብኡ ኾንካ ነቲ ድምፂ ውግኣት ክትሰምዕ ዝከኣል ኣይነበረን። ጸላኢ ካብቲ ዓሪዱሉ ዝነበረ ግንባራት ዋላ በቲ ዝምካሓሉ ከቢድ ብረቱ እውን ከረኻኽበላ ይኽእል ኣይነበረን። በዚ ምኽንያት ድማ ሰላምን ቅሳነትን ዓሲልዋ ነበረ። ግን ርግኣታ ከፊላ ወንበር ሙሉእ ኣይነበረን። ምኽንያቱ ንኣጋር ሰራዊትን ከቢድ ብረቱን ያሪሕቃቶም እምበር ነተን ወጋሕ ጸብሐ ኣዘንጊዕን ዝመላለሳ ዝነበራ ነፈርቲ ውግእሲ ርሕቕቲ ኣይነበረትን። እተን ሚግዛ ዓይነተን ነፈርቲ ኹናት መሬት ክስዕማ ክሳብ ዝደልያ ትሒተን ብምምጻእ ኣብ ሰማያት ዓረሪብ ተገማጠላ። እቲ ህዱእ ዝነበረ ከባቢ ብሕጭጭ ተንተናወፀ። ህፃናትን ኣዴታትን ድማ በቲ ድምፀን ረዓዱን ተሸበሩን። ስተል ሸቐልቅል እናበለት ንወዳ ኣብ ኣፍ ልባ ኣጥቢቓ ነቶም ካልኦት ደቃ ድማ ናብ ሕቑፋ ኣጸጊኣ ኣንቃዕሪራ ንሰማይ ኣቋመተት። ሽዑ እቲ ኣብ ሕቑፋ ክሰራሰር ዝጸንሐ ህፃን በቲ ድምፂ ባህሪሩ
ጫቕና በለ ክበክ ጀመረ ድምጽ ብኻቱ ከብድኻ ይዝፈልዕ ነይሩ እተን ርህራህ ዘይብለን ነፈርቲ ውግእ ግን ኣይዶንጎያን ነቲ ናይ ጥፋት ጽዕነትን ኣብ ልዕልቲ ዕሙር ምውፋር ኣራገፍኦ ሓያለ ካብ ተኸበቲ ቦምባታት ናብ ማእከልቶም ተፈሲሖም ቡኖም ክሰትዩን ገዓቶም ክበልዑን ዝቀራረቡ ዝነበሩ ህዝቢ ተነቕተ ብቁልጭ ተሓዊ ዝተሰነየ ጸሎሎ ዝመስል ጽዑቕ ትክ ድማ በለልበለ ካባሓቱ ምሕድግ ኢሉ ዝጸንሐ ዑስማን ነቲ ዘስካሕካሕ ትርኢት ምስተዓዘበ ከይተፈለጦ ኣዋልድ ኢሉ ጨደረ ህይወት ሓቱን ደቀንን ከድሕን ናብቲ ቢዕክታ ትክን ዶሮናን ዝተዓብለኸ ቦታ ጉሄየ ጠኒኑ ኸኣቱን ተበለግን እቲ ዶሮናን ትክን ቤን ክሕልፎ ዝገብሮን ዝብሎን ጠፊእዎ ጭንቕ በለ ዓይነ ዓሚቱ ጠኒኑ ኣተወ ኣብኡ ድማ ተካል ትርኢት ገጠሞ እተን ሰለስተ ኣሓቱ ምስ ደቀንን ሰብኡተንን ብጅላድ ናይቲ ቦምባታት ተዘልዚለን ጸንሐኦ ካልኦት ቆልዓ ሰበይቲ ህፃናት እውን ከምኡ ኣካላቶም ተመናኒሁ ማዓናጦም ተበጃጂሉ ምስቲ ብደሞም ዝጨቀዋ ሓመድ ድውስውስ ኢሎም ጸንሕዎ እታ ካብ ሰራዊት ጸላኢ ኣመና ርሕቕቲ ትበሃል ዓረርብ ኣብ ሸዓ መዓልቲ በፂሓ ጠሊማቶም ሕማቕ ፈድያቶም ነቶም መሳኪና ጋይሻ ዑስማን ኣካሉ ረድር እናበለ ንመን ከም ዘልዕልን ንመን ከም ዝገድፍን እንታይ ከም ዝገብርን ሓርበቶ ኣይጸንሑን እቶም ኣብቲ ከባቢ ዝነበሩ በዓል ስብሃቱ ክፍለ ምልሻ ዝርከቦም ተጋደልቲ ኣባላት ዜና ብጉያ ደበኽበሉ ዝተቆራረፀ ኣካላት ሰብ ፈቐድኡ ተዛሕዚሑ ምስተዓዘቡ ኣስካሕክሑ ኔው ነጀው እናበሉ ድማ በቲ ሒዞሞ ዝመፁ ደረቕን ተንቀሳቐስን ካሜራታቶም ሰነድዎ ኣብ ጥቕኦም ዝጸንሑ ናይ ካልኣሃዱ ዝኾኑ ተጋደልቲ እውን ንምርድኦም ተጎያዩ ኣብኡ ምስ በጽሑ ግን ንሶምን ንመን ከም ዘልዕሉን ንመን ከም ዝገድፉን ሓርቢትዎም ንገለ ደቃይቕ ዝኣክል ተዓነዱ ገሊኦም ቆርቦቶም ምስተሓዊ ተለብሊቡ ዝበሰለ ስጋ ክመስል እንከሎ ገሊኦም ድማ ዝተመልዓሰ ክፋል ኣካላቶም ኣብ ጨናፍር ናይ ተቆጥቋጥ ከይተረፈ ጠልጠሊሉ ምስተዓዘብዎ ኣስካሕክሑ እተን ነፈርቲ ንኻልኣይ ግዜ ከይምለሳ ስግኣት ስለ ዝነበረ ብዘይካቶም ተጋደልቲ ካልእ ናብቲ ቦታ ቀልጢፉ ዝመጽእ ሰብ ኣይነበረን እቶም ረዳትን ሰኣልትን ተጋደልቲ ነቲ ዝተፈጸመ ግፍዒ ጸላኢ ብካሜራታቶም ካብ ምስናድን ነቲ ብህይወቱ ዝተረፈ ሰብ ካብ ምልዓልን ሓሊፎም ካልእ ክገብርዎ ዝኽእሉ ኣይነበሮምን ስተል ምስ ሰለስተ ደቃ ብዘስካሕካሕ ኣገባብ ተቐቲላ ዘይነብ ሓብታ ሰለስተ ደቃ ተቐቲሎም ንስኻ ኣካላታ ተጀላሊዑ ትልኽ ትብል ፋጥና ሓብታውን ኣርባዕቲኦም ደቃ ተቐቲሎም ንሳ ንባዕላ ተወቂኣ ነበረት ዑስማን 16 ኣሓቱን ደቃ ኣሓቱን ኣዝማዱን ኣብ ናይ ቋሕሰም ግዜ ተቐዚፎም ምስራእዮም ምኽኽበለ ካብ ቡስል ጥረ ከም ዝበሃል ሽዑ ካብቲ ዝተዛሕዘሐ ሬሳታት ናይ ኣዋርሕ ጥራይ ዕድመ ዝነበሮም ክልተ ብህይወት ዝተረፉ ህፃናት ተረኽቡ መሐመድ ኑር ዑስማንን حمد محمد نورن محمد نور ستلاديون سلسة أحواتن مستقتلو كاب عقفو ولاديتو تنتيلو نبينو أوشت ريساتات تدربي ترخبه بدم ريساتات أديون حواتن تشكيو مر أيس لزينورو فلما ودمن مخانو نمللايو أتسكيمو نبرام حمد ون أبو أديون حواتن بملؤم مستقصفو نبينو أما أكلم كوينو بلحتا الدمتي كوجت أنحام أتا معلتي እቶም ንዓዶም ከመለሱ ካብ መሬት ሱዳን ዝተበገሱ ይሕዋት መስኮተር ሃረርቶ ኣምና ፍቆቶምን ከለው ዓዶም ከይበጽሑ ግዳይተን ነፈርቲ ኾኑ ሞታት ልዕሊ 20 በጽሑ ተመናኒሁ ፈቀዱ ዝተዛሕዘሐ ኣካላቶም በባሓንቲ ተኣርዩ ምስተኣከበ ድማ ኣብ ጉድጓድ ተደፍኑ ዝተረፉ ግን ህይወቶም ንምድሓን ተጸይሮም ናብ ሕክምና ውድብ ተወስዱ ነፈርቲ ውግእ ጸላኢ ቅድሚ እዚ ኣረሜናዊ ግፍዕ እዚ ህዝቢ ተዓቂብሉ ኣብ ዝነበረ ማዓስከር ሰሎሞናን ቤት ትምህርቲ ሰውራን ደብዲበን ነበራ ሓንቲ ካብተን ሽዑ ብተጋዳላይ ስብሃቱ ክፍለን መሳርሕቱን ዝተሳኣላ ኣሳእል ኣብቲ ብ24 ታሕሳስ 2016 ኣብ ታሪኻዊ ሻባይ መንደር ኣፍ ዓበት ዝተኻየደ ዋዕላ ማሕበር ጀማሂር ሳሕል ምስ ሓያለ ካልኦት ኣሳእል ንምርኢት ቀሪባ ነይራ ሽዑ እቲ ካብቲ ፍጻመ ንስክላ ዝደሓነ ዑስማን መሐመድ ዓሊ
ነታ ስእሊ ኣብ ቅድማ ደው ኢሉ ምስተዓዘባ ንድሕሪት ናብ ቅድሚ 30 ዓመታት መሊሳ ትርኢት ናይታ ተካል መዓልቲ ስለ ዘዘኻኸረቶ ገጹን መንፈሱን ንእለቱ ቅይር ይርበለ ኩሉቲ ተቆራሪጹ ዝተዛሕዘሐ ናውቲ ኣካላት ስተልሓፍቱ ደቂ ሓፍቱ ኣዝማዱን ደቂ ዓዱን ቅጅሊሉ ተራእዮ በታ ስእሊ ዝኣክል እቲ ኣብ ልዕሊ መግዛእቲ ዝነበሮ ሕሉፍ ጽልኢ ኣታ መዓልቲ መሊሱ ገንፊልዎ ወዓለ ውፃእ መዓት መሐመድ ኑር ወላዲቱን ሰለስተ ኣሕዋቱን ንዘለኣለም ክፍለይዎን ከለዉ ይርድኦ ስለ ዘይነበረ ሎሚ ፈጺሙ ይዝክሮን እዩ ምስታሽዑ መርዓት ስነበረትን ካብቲ መቕዘፍቲ ዝደሓነትን ዓበይ ሓፍቱን ቤተሰቡን ተጸጊዑ ድማ እዩ ከዓብን ናብዚ ሕጂ በፂሕዎ ዘሎ ደረጃ ክበጽሕን ዝኸኣለ መሐመድ ኑር ድሕሪ ናጽነት ሄሉ ኣብ ኣረብሓ ዝጀመሮ ትምህርቲ ኣብ ቤት ትምህርቲ ጣብራ ናቕፋ ክሳብ 11 ክፍሊ ቀጺሉ ናይ 12 ክፍሊ ትምህርትን ሃገራዊ ኣገልግሎትን ንምፍጻም ድማ ኣብ 2010 ኣብ መበል 23 ዙርያ ናብ ቤት ትምህርቲ ዋርሳ ይከኣሎ ወሪዱ ብድሕሪኡ ናይ መምህርና ትምህርቱን ንምቕጻል ብክረምታዊ ትምህርቲ ናብ ትካል መሰልጠኒ መምሃራን ኣስመራ እናተመላለሰ ደረጃኡ ኣማሓይሹ ከም ባህጉ ከዓ ናብቲ ትምህርቲ ዝፈለመሉ ከባቢታት ኣዶብሓ ተመዲቡ ረብዓብ ዝበሃል ቦታ ንዘይተማሃረ ህዝቡ ይምህር ኣሎ ኣዘንተውቲ ኣቶ ዑስማን መሐመድ ዓሊ ተጋዳላይ ስብሃቱ ክፍለ መልሻ